ኣብ ዝሓለፈ ቪድዮ ብዘይሕጋዊ ናብ ዩኬ ድመፁ እንታይ ክንደይ ዓመት እዮም ናብቲ መንበሪ ኣብ 5 ዓመት ዝነበረ ናብ ክንደይ ዓመት እዩ ተሰጋጊሩ ብዝብል ሓንቲ ቪድዮ ሰሪሐ ነይረ። ሕጂ ኸ ትማሊ ብሆም ኦፊስ ሰክሬታሪ ዝወፀ ሓድሽ ኢንፎርሜሽን ነቶም ካብ 2021 ናብዚ ዓዲ ብሕጋዊ መገዲ ኣተው ማለት እዩ። ንኣብነት፣ ብፋሚሊ ጥርናፈ ክኸውን፣ ብዝኾነ ነገር ብሕጋዊ ናብዚ ዓዲ ዝኣተው ኣብዚ 2021 ክሳብ ሕጂ ልዕሊ 2 ሚልዮን ሰባት ኣትዮም ኣለዉ ናብ ዩኬ ማለት እዩ። ኦኬ፣ ነዚኦም ኣብ 5 ዓመት ንህቦም ነበርና። ካብ 2021 ዝኣተወ ንኣብነት ሕጂ ኣብ 2026 ሲቲዝን ከብል ድግብኦ ዝነበረ ናብ 10 ዓመት ኣናዊሕና ኣለና እዮም ዝብሉ ዘለዉ። 10 ዓመት ኣናዊሖሞ። እቶም 10 ዓመት ከዓ እሱ ጥራሕ ኣይኮነን። እቶም ኣብቲ 10 ዓመት እቲኦም ኳሊፊኬሽን ዘለዎም ንኣብነት ዶክተር፣ ነርስ፣ ኣብ ሄልዝ ኬር፣ ኣብ ዝኾነ ናትካ፣ ስኬል ምስ ዝህልወካ ወይ ድማ ንስኻስ ምሁር ምስ ትኸውን፣ ካልእ ኸ ነቲ መንግስቲ ግብሪ ምስ ትኸፍል፣ ግብሪ ኸፋሊ ምስ ትኸውን፣ ዩኒቨርሳል ክሬዲት ዝኾነ ሓገዝ ካብ መንግስቲ ምስ ዘይተሓትት፣ ክራይ ምስ ዘይህልወካ፣ ካልእ ተወሳኺ ቮለንታሪ ወይ ድማ ቮለንታሪ ስራሕኻ ምስ ትሰርሕ፣ ሕፅር ዝበለ ንመንግስቲ ዝጠቅም፣ ነቲ መንግስቲ ዝጠቅም ንስኻ ኣክቲቭ ምስ ትኸውን ኣብዛ ዓዲ፣ ኣብ ክንዲ ኣብ መንግስቲ ተመርኩስካ ትኸይድ፣ ነብስኻ ኢንዲፐንደንስ ምስ ትኸውን ወይ ድማ ሃይ ዝኾነ ኢንካም ምስ ዝህልወካ ኣብዚ ውሽጢ 10 ዓመት ተህቡኻ። ነዞም ኦኬ፣ ካብ መንግስቲ ንፅበ ተወሳኺ ደሞዝ ንፅበ፣ ዝኾነ ክራይም ገለ መለ ዝኾነ ግታት ምስ ዝህልወና ግን ኣይንህበኩም ኢና እዮም ዝብሉና ዘለዉ። ብሕፅር ብዝበለ እቲ እንታይ እዩ፣ እቲ ናይ እስራኤል ዝነበረ ሕጊ ልክዕ ናብዛ ዓዲ ምፅኦሞ ነይሮም። ንኣብነት ካብ እስራኤል ሲ ንኤርትራ ንክትስጎጉ እንድሕር ወይ ድማ ንኣፍሪቃ፣ ኤኒ ኣፍሪቃ ክትከይድ እንድሕር ትኾንካ፣ ብቮለንታሪ ብናትካ ፍቓድ ናብ ኤርትራ ክትከይድ እንድሕር ትኾንካ እንታይ ይገብሩ ነይሮም? 3,000 ሂቦም፣ ናብ ዝኾነት ኣፍሪቃ ንክትከይድ ይሰዱኻ ነይሮም፣ ናይ ነፋሪትካ ትኬት ቆሪፆም። ኣብዛ ዓዲ ኸ ልክዕ ኣነሲ ካብ ዩኬ ክኸይድ ንዓደይ ክኸይድ ይደሊ እየ እንድሕር ተልካዮም ከዓ ልክዕ ከምታ ናይ እስራኤል 3,000 ከፊሎም የብሉኻ፣ የውፅኻ ይሰዱኻ። ብሕፅር ብዝበለ ናይ ዩኬ ኢሚግሬሽን ኣብዛ ዓዲ ስደተኛታት ይኣኽሉና እዮም ዝብሉና ዘሎ።